ሃሌሉያ። የሱስ ክርስቶስ ጎይታ እዩ። ሃሌሉያ። ብጣዕሚ ይቕሬታ፣ ብናይ ቴክኒካል ነገራት ደንጊና ጀሚርና። ብጣዕሚ ይቕሬታ። እግዚኣብሔር ይመስገን። የሱስ ክርስቶስ ጎይታ እዩ። ብሽም የሱስ ክርስቶስ ጉባኤና ክንጅምር ኢና። ንጎይታ ክብሪ ልዕል ከነብሎ ኢና። ሃሌሉያ። ኣብ ዘለናዮ ሃሊና እቲ ብህይወት ዘንብረና ዘሎ እግዚኣብሔር፣ እቲ ዝመርሓና ብመንፈሱ ዘሰንየና እግዚኣብሔር፣ ክብሪ ንዕኡ ይኹን። ሃሌሉያ። ኣምልኾ ንዕኡ ይኹን፣ ስግደት ንዕኡ ይኹን። ሃሌሉያ። ሃሌሉያ። ተመስገን የሱስ፣ ክብሪ ንዓኻ ይኹን። ሃሌሉያ። ኦ፣ ብናይ ትንሣኤ መንፈስ፣ ሃሌሉያ፣ ነፍሲ ወከፍና ካብ ሞት ናብ ህይወት ዘሳገርካ ጎይታ ክብሪ፣ ንህይወትና እግዚኣብሔር በጃ ዝኾንካያ ጎይታ፣ ሃሌሉያ፣ ነመስግነካ ኣለና። በቲ ናይ መስቀል ስራሕ እናረአና ክብሪ ንህበካ ኣለና የሱስ፣ ክብሪ ንህበካ። ግዜን ቦታን ሰዓትን ዘይውስነካ እግዚኣብሔር፣ ብሽም ወድኻ የሱስ ክርስቶስ ጉባኤና ኩሉ ንስኻ ክትርከብ እግዚኣብሔር ኣምላኽ፣ ብመንፈስካ ክትንክፈና፣ ከተጸናንዓና፣ እግዚኣብሔር ሆይ ከተበርትዓና ንጽሊ ኣለና እግዚኣብሔር። ሃሌሉያ። ኦ፣ ኣባኻ ክንጸንዕ ኦ እግዚኣብሔር፣ ሃሌሉያ። ዓለምና ኩሉ ዝልወጠሉ ዘሎ ዘመን እግዚኣብሔር ሆይ፣ ሃሌሉያ፣ ንሕና ግን ንዓኻ ንደሊ ኣለና ገጽካ። ሃሌሉያ፣ ሃሌሉያ፣ ሃሌሉያ። ኣብ ገጽካ ምጽንናዕ ኣሎ፣ ኣብ ገጽካ ናይ ሓጎስ ጽጋብ ኣሎ። ኢየሱስ፣ ኣብ ገጽካ ናይ ሓጎስ ጽጋብ፣ ኣብ የማንካ ድማ ምጽንናዕ፣ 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 ምጽንናዕ። ሓጎስካ ፈልፋሊ እዩ፣ ከምቲ ናይ ዓለም ኣይኮነን። ዘለዓለማዊ እዩ። እግዚኣብሔር ክብሪ ንህበካ ኣለና። ሃሌሉያ፣ ሃሌሉያ፣ ሃሌሉያ። ኣብ ትሕቲ ጽላልካ ሓጎስ ኣሎ እግዚኣብሔር ሆይ፣ ኣብ ገጽካ ናይ ምጽንናዕ ኣሎ። ንዝኸብደና ንዝጠብቀና ኩሉ፣ ሃሌሉያ፣ ንስኻ ኣብ ማእኸልና ብምህላውካ ኩሉ እግዚኣብሔር ይልወጥ። ሃሌሉያ። ሰላምና ወእግዚኣብሔር ኣምላኽ ህያው ይኸውን። ሃሌሉያ። ከምቲ ቃልካ ዝብለና፣ ኣነ ዝህበኩም ሰላምሲ ከምቲ ዓለም ትህበኩም ሰላም ኣይኮነን። ሰላመይ፣ ሃሌሉያ፣ ከምቲ ናይ ዓለም ሰላም ኣይኮነን፣ ዘለዓለማዊ ዝኾነ ሰላም እዩ። ሃሌሉያ። ሃሌሉያ። ንባርኾ ነቲ ዓቢ ስምካ ወእግዚኣብሔር። ልዕል ነብሎ ኣሎና ንኽብርኻ ወእግዚኣብሔር ኣምላኽ፣ ከማኻ ዝበለ የለን ጎይታ የሱስ። ሃሌሉያ። ኣብ ህላውነትካ ዓሪፋ ዝማሞቐት ነብሰይ፣ ትጽገብ ኮንካ? መዓስ ትጽገብ ኮንካ? መዓስ ትጽገብ ኮንካ? መዓስ ትጽገብ? መዓስ ትጽገብ? ኣብ ህላውነትካ ዓሪፋ ዝማሞቐት ነፍሰይ። ኣይኮነላን፣ ኣይኮነላን ስምካ ኣይትውዕል ኣይትሓድር ኣይተወዓጸካ። ኣብ ህላውነትካ ዓሪፋ ዝማሞቐት ነፍሰይ። ኣይኮነላን፣ ኣይኮነላን ይሰምዕ ደሃይካ። ኣይትውዕል ኣይትሓድር ከይጸውዐት ስምካ። መዓስ ትጽገብ ኮንካ? መዓስ ትጽገብ ኮንካ? መዓስ ትጽገብ ኮንካ? መዓስ ትጽገብ? መዓስ ትጽገብ? ኣብ ህላውነትካ ዓሪፋ ዝማሞቐት ነፍሰይ። ኣይኮነላን፣ ኣይኮነላን ከይሰምዐት ደሃይካ። ኣይትውዕል ኣይትሓድር ከይተወዓጸካ። መዓስ ትጽገብ ኮንካ? መዓስ ትጽገብ ኮንካ? መዓስ ትጽገብ ኮንካ? መዓስ ትጽገብ? መዓስ ትጽገብ? ኣብ ህላውነትካ ጽገብ፣ ኣብ ደረት ልብኻ ናፊቑሎ ልበይ ክኸውን ምሳኻ፣ ናፊቑሎ ልበይ ክውዕል ምሳኻ፣ ናፊቑሎ ልበይ ክኸውን ምሳኻ፣ ናፊቑሎ ልበይ ክውዕል ምሳኻ። ሃሌሉያ። ኣብ ህላውነትካ ዓሪፋ ዝማሞቐት ነፍሰይ። ኣይኮነላን፣ ኣይኮነላን ከይሰምዐት ደሃይካ። ኣይትውዕል ኣይትሓድር ከይጸውዐት ስምካ። ኣብ ህላውነትካ ዓሪፋ ዝማሞቐት ነፍሰይ። ኣይኮነላን፣ ኣይኮነላን ከይሰምዐት ደሃይካ። ኣይትውዕል ኣይትሓድር ከይጸውዐት ስምካ። መዓስ ትጽገብ ኮንካ? መዓስ ትጽገብ ኮንካ? መዓስ ትጽገብ ኮንካ? መዓስ ትጽገብ? መዓስ ትጽገብ? ዝጀመርካዮ ኣበይ ይውዳእ? ምስ ኣተኻዮ ኣበይ ይውዳእ? ህላውነትካ ዓሚቕ ባሕሪ እዩ፣ ብሓበሳ እውን ኣይምቸን እዩ። ሕምብስ ውዒልካ፣ ሕምብስ ሓዲርካ፣ ኣይጽገብን እዩ ህላውነትካ። ሕምብስ ውዒልካ፣ መዓስ ትጽገብ፣ መዓስ ትጽገብ ኮንካ፣ መዓስ ትጽገብ ኮንካ፣ መዓስ ትጽገብ ኮንካ፣ መዓስ ትጽገብ፣ መዓስ ትጽገብ። ካብ 10,000 ጻዕዳን ቀይሕን ይፍወቲኻ የሱሰይ ያዳኑካ። ብ10,000 ጻዕዳን ቀይሕን ትምረጺኻ ፍትወይ ያዳኑካ። ሃሌሉያ፣ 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 ካብ 10,000 ጻዕዳን ቀይሕን ትምረጽ ኢኻ የሱሰይ። የሱስ ክርስቶስ ጎይታ እዩ። ሃሌሉያ። ኣብ ህላውነት ኣምላኽ ምንባር ክንደይ ሰናይ እዩ። ኣብ ህላውነት ኣምላኽ ምንባር ክንደይ ጥዑም እዩ፣ ኣሕዋተይ። ሃሌሉያ። ንጎይታ ክብሪ እናምለኽና እናመስገንና እግዚኣብሔር ይመስገን። ናብቲ ዝቕጽል ጉባኤና ክንከይድ ኢና። እግዚኣብሔር ይመስገን። እግዚኣብሔር ድማ ብቓሉ ክዛረበና፣ ብቓሉ ክበጽሓና፣ ብቓሉ ከጸናንዓና እዩ። እግዚኣብሔር ይመስገን። ነቲ መወዳድርቱ ዘይብሉ ቃል ኣምላኽ እንጽበ ማለት እዩ። እግዚኣብሔር ይመስገን። ብሽም የሱስ ተባረኹ። እግዚኣብሔር ይመስገን እንደገና ዕድል ስለ ዝሃበና፣ ኣብ ቅድሚኡ ደው ኢለ ንኽዛረብ ዕድል ስለ ዝሃበኒ፣ ንዓኻትኩም ድማ ቃሉ ንኽትሰምዑ ዕድል ስለ ዝሃበኩም እግዚኣብሔር ይመስገን። ክብርን ምስጋናን ንዕኡ ይኹኖ። እግዚኣብሔር እንደገና ብቃሉ ክዛረበና እዩ። ሓጺር ጸሎት ጸሊና ናብ ቃል ኣምላኽ ክንከይድ ኢና። ቅዱስ እግዚኣብሔር ኣምላኽ፣ ዝመስለካ የለን፣ መወዳድርቲ የብልካን። እስኻ ዘለዓለማውን ህያውን ጻድቕን ዝኾንካ ኣምላኽ፣ ካብ ዘለዓለም ንዘለዓለም ትነብር። እስኻ ዘለዓለማዊ ፍጹም ጻድቕ ዝኾንካ ኣምላኽ ኢኻ እሞ ነኽብረካ ኣለና። ካብ ዘለዓለም ንዘለዓለም ክብርን ምስጋናን ውዳሰን ንዓኻ ይኹን። ተሪፉ ዘሎ ግዜ ኩሉ ንዓኻ ኣሕሊፍና ንህበካ ኣለና። ቅዱስ ቃልካ መንፈስ ቅዱስ ብርሃን ይገለጽ፣ ንህይወት ይኹነና። ንተዛራባይ ጸጋ፣ ንሰማዒ ምስትውዓል ትህብ ንስኻ ኢኻ እሞ፣ ቃልካ መንፈስ ቅዱስ እዚ ክገብር ሓይሊ ኣለዎ እሞ፣ ንዓኻ ኣሕሊፍና ንህበካ ኣለና። ብክቡር ወድኻ ብኢየሱስ ክርስቶስ ስም ኣሜን። እግዚኣብሔር ይመስገን። ኣብ ዝሓለፈ ካብ ቀዳማይ ቆሮንቶስ ዝነበረ ክፍሊ ርኢና ኢና። ካብ ምዕራፍ 1 ክሳብ ምዕራፍ 4 ዘሎ ክፍሊ ርኢናዮ ኢና። ካብኡ ከም ዝተምሃርና ተስፋ ይገብር። ሎሚ ድማ ምዕራፍ 5 ዘሎ ክፍሊ ኢና ንርኢ። እታ ናይ መጀመርያ ዝነበረት ክፍሊ ርኢናያ ኢና። ሕጂ ድማ ምዕራፍ 2 ብዛዕባ መውስቦን ሞራልን ናብራ ስድራን እዩ ዝዛረብ ሃዋርያው ጳውሎስ። ካብ ምዕራፍ 5 ክሳብ ምዕራፍ 7 ዘሎ ክፍሊ እዩ። ንሎማዓንቲ ግን ምዕራፍ 5 ክርያ ኢና ማለት እዩ። ሃዋርያ ጳውሎስ ኣብ ውሽጢ ቤተ ክርስቲያን ብዛዕባ ዝነበረ ምፍልላይ፣ ውድቀት ስነ ምግባር፣ ብዛዕባ ግብረ ስጋ፣ መውስቦ፣ ንሕልና ዝትንክፍ ሕቶታትን ቤተ ክርስቲያን ሰሪዕኻ ብዛዕባ ምኽኣልን ህያብ መንፈስ ቅዱስን ብዛዕባ ትንሳኤ ምዉታት ብፍሉይ ተገዳስነት ይጽሕፈሎም ንሰብ ቆሮንቶስ። ጳውሎስ ቃል ወንጌል ብዛዕባ እዞም ሕቶታት እዚኣቶም ዝብሎ ብዓሚቕ ርድኢት ይገልጸሎም ከም ዝነበረ ኣብዚ ክፍሊ ርኢና ኣለና። ምዕራፍ 13 እታ ዝተፈለጠት ክፍሊ እያ ብዛዕባ ፍቕሪ ትዛረብ። ሎም ምሸት ምዕራፍ 5 ዘላ ክፍሊ ክርኢ ኢና። ናይ ቆሮንቶስ ቤተ ክርስቲያን ከምቲ እንፈልጦ ብዝተፈላለየ ጸገማት ዝሓለፈት እያ። ናይ ቆሮንቶስ ቤተ ክርስቲያን ኣብ ውሽጣ ኣብ ማእኸላ ዝነበረ ጸገም ካብ ምንታይ ዝተበገሰ እዩ ኢልና ክንሓስብ ከለና፣ ናይቲ ጸገም መበገሲ ቀንዲ እንታይ እዩ ኢልና ክንርኢ ከለና፣ ኣብ ቆሮንቶስ ቤተ ክርስቲያን ዝተፈጠረ ጸገም ናይቲ ማሕበረሰብ ኣካል ዝነበሩ ሰባት እዮም። ብወንጌል ኣሚኖም ምስ ክርስቶስ ዝተጸንበሩ። ስለዚ እንታይ እዩ እቲ ጸገም? ናይቲ ማሕበረሰብ ኣካል ስለ ዝነበሩ ኣብቲ ማሕበረሰብ ዝነበረ ባህሊ ኣሎ። እቲ ባህሊ እንታይ እዩ? እቲ ናይ ሞራል፣ ናይ መውስቦ ዝነበሮም ባህሊ ብጣዕሚ ኣሰካፊ እዩ ነይሩ። እዚ ማለት እንታይ ማለት እዩ? ኣብ ቆሮንቶስ ቤተ ክርስቲያን ናይ ወደብ ከተማ ስለ ዝነበረት ኣብኣ ዝተፈላለየ ባህልታት ነይሩ። ካብ ሰሜን ኣፍሪካ ዝመፁ፣ ካብ ማእኸል ኤዥያ ዝመፁ፣ ካብ ኢሮፕ ዝመፁ ዝተፈላለዩ ማሕበረሰባት ኣብኣ ይነብሩ ነይሮም። እንደገና ሄለኒስቲክ ጂው ነይሮም ኣብኡ ዝነብሩ። እዚኣቶም ዝተፈላለየ ባህልታት ነይርዎም። ቄሳር ድማ ኣምፂኡ ንቬትራን ዝኾኑ ወታደራት ናቱ እዩ ኣቐሚጦም። ስለዚ ኣብታ ከተማ ዝተፈላለየ ዓይነት ባህልታት እዩ ነይሩ። ኣብታ ከተማ 20 ዝኸውን ናይ ቤተ ጣኦታት ነይሩ። እቲ ዝተፈለጠ ግን ናይ ኣፍሮዳይት ዝተባህለት ጣኦትን ናይ ኣፖሎ ናይ ሮማውያን ኣምላኽ ተባሂሉ ዝፍለጥ፣ እዞም ክልተ ብጣዕሚ ይፍለጡ ነይሮም። ብዛዕባ ኣፍሮዳይት፣ ኣብታ ናይ ኣፍሮዳይት ከተማ ብዛዕባ 1000 ካህናት ዝኾኑ ናይቲ ቤተ መቕደስ ነይሮም፣ ናይቲ ጣኦት ቤተ መቕደስ። ኣብታ ናይ ኣፍሮዳይት ቤተ መቕደስ ዝተፈላለየ ናይ ግብረ ስጋ ፍጻመታት ይፍጸም ነይሩ፣ ከም መስዋእቲ ይቐርብ ነይሩ ማለት እዩ። ስለዚ ናብታ ማሕበር እዚ ልማድ እዚ እዩ መጺኡ ማለት እዩ። ናብታ ማሕበር ብክርስቶስ ምስ ኣመኑ እዚ ልማድ እዚ ኣይተረፈን፣ ሒዞሞ እዮም መጺኦም። ብክርስቶስ ኣሚኖም እዮም፣ ብክርስቶስ ዳግም ተወሊዶም እዮም። ግን እቲ ካልቸር ገና ካብኦም ኣይተናገፈን ማለት እዩ። ስለዚ ሃዋርያ ጳውሎስ ብትሪ ዝዛረቦም ዘሎ ምኽንያት ሓደ ንዚኡ ማለት እዩ። ስለዚ ምዕራፍ 5 መበገሲኡ ክርኢ ኢና። ነቲ ነውሪ ዝገብር ሰብ ካባኻትኩም ኣውፅእዎ ኢሉ ንሰብ ቆሮንቶስ ክጽሕፈሎም ንርኢ። ሃዋርያ ጳውሎስ ነዛ መልእኽቲ እዚኣ ክጽሕፋ ከሎ ብ57 ዓመተ ምሕረት ከባቢ እዩ፣ AD፣ ኣብ ኤፌሶን ኮይኑ ጽሒፍዎ። ስለዚ መልእኽቲ ሰዲዱሎም ማለት እዩ። እቲ ዝነበረ ነገር ሰሚዑ ደብዳቤ ጽሒፉ መልእኽቲ ሰዲዱሎም ማለት እዩ። ትእዛዝ እዩ። ኣብ ኣህዛብ እኳ ተገይሩ ዘይፈልጥ ነውራም ምንዝርና ኣብ ማእኸልኩም ከም ዘሎ፣ ማለት ሓደ ካባኻትኩም ሰበይቲ ኣቦኡ ከም ዘእተወ ይውረየኩም ኣሎ። ክትጉህዩ ዝግባኣኩም ከለኹም ግና ብትዕቢት ተነፊሕኩም ኣለኹም። ነቲ ከምዚ ዝኣመሰለ ርኹስ ግብሪ ዝገበረ ግዳ ካብ ማእኸልኩም ዘይተርሕቕዎ፣ ሽሕ እኳ ብስጋይ ርሑቕ እንተኾንኩ ብመንፈሰይ ምሳኻትኩም ኣለኹ። ምሳኻትኩም ከም ዘለኹ ኮይነ ኸኣ ነቲ ከምዚ ዝኣመሰለ ርኽሰት ዝፈጸመ ሰብ ብስም ጎይታ ኢየሱስ ድሮ ፈሪደዮ ኣለኹ። ንስኻትኩም ኣነ ኸኣ ብመንፈስ ሓይሊ ጎይታ ኢየሱስ ኣብ ዘለዉ ምስ ተኣከብኩም፣ ብመዓልቲ ጎይታ መንፈሱ ምእንቲ ክድሕን ብስግኡ ክቕጻዕ፣ ነዚ ከም ዝኣመሰለ ሰብ ንሰይጣን ኣሕሊፍኩም ሃብዎ። ጃህራኹም ጽቡቕ ኣይኮነን። ቁሩብ መባኹዕቲ ንበዘሎ እቲ ብሑቕ ከም ዘብኩዖ ዶ ኣይትፈልጡን ኢኹም? ከምቲ ሕጂ ዘለኹሞ ዘይቦኽዐ ሓድሽ ብሑቕ ምእንቲ ክትኮኑ፣ ነቲ ኣረጊት መባኹዕቲ ኣጽሪኹም ደርብይዎ። ከመይ ገንሸል ፋሲጋና ክርስቶስ ተሰዊኡ እዩ። ስለዚ ብቲ ኣረጊት መባኹዕቲ ወይ ብመባኹዕቲ እከይን ሕሰምን ዘይኮነስ፣ ብዘይበኩዕ እንጌራ፣ ማለት ብቕንዕናን ብሓቅን በዓልና ነኽብር ይብል። ሃዋርያ ጳውሎስ ኣብዚ ክፍሊ እዚ ካብ ዝተዛረቦ ሓደ ነገር እንታይ እዩ? ኣብ ማእኸል ቆሮንቶስ ዝተፈጠረ ሰበይቲ ኣቦኡ ዘእተወ ሰብ ኣብታ ማሕበር ነይሩ። እዚ ሰብ እዚ ኣብ ማእኸሎም ከሎ ብትዕቢት ድማ ዝንፍሑ ሰባት ነይሮም። ስለዚ ሃዋርያ ጳውሎስ ብቐጥታ እንታይ እዩ ዝዛረቦም ዘሎ? ብትዕቢት ክንዲ ትንፍሑስ፣ ካብ ትንፍሑስ ከምዚ ዓይነት ነገር ዲሲፕሊን ተተትሕዝዎስ ጽቡቕ እዩ። ብዙሕ ዓይነት ነገራት ካብ ትዛረቡስ ከምዚ ዓይነት ነገር ኣብ ማእኸልኩም ዝተፈጠረ ዲሲፕሊን ተተትሕዝዎስ ጽቡቕ እዩ። ስርዓት ተትገብሩሉስ ጽቡቕ እዩ ኢሉ እዩ ዝነግሮም። እዚ ማለት እንታይ ማለት እዩ? ኣብ ኣህዛብ እኳ ተገይሩ ዘይፈልጥ ነውራም ምንዝርና ኣብ ማእኸልኩም ከም ዘሎ፣ ማለት ሓደ ካባኻትኩም ሰበይቲ ኣቦኡ ከም ዘእተወ ይውረየኩም ኣሎ። ንመን ኢልዎም? ንሰብ ቆሮንቶስ። ንሰብ ቆሮንቶስ ሃዋርያ ጳውሎስ ከምዚ ኢሉ ክዛረቦም ከሎ ሓደ ዝበሎም ነገር እንታይ እዩ? ንምንታይ ብትዕቢት ትንፍሑ? ከምዚ ዓይነት ነገር ኣብ ማእኸልኩም ኣሎ። ከምዚ ዓይነት ነገር ኣብ ማእኸልኩም ከሎ ገና ብዙሕ ብትዕቢት ትንፍሑ ኢኹም፣ ብዙሕ ዓይነት ዘረባታት ትዛረቡ ኢኹም። ማለት ኣብ ምዕራፍ 4 ዝረኣናዮ ማለት እዩ። ኣብ ማእኸልኩም ግን ከምዚ ዓይነት ግዕዙይ ነገር ኣሎ። ሰበይቲ ኣቦኡ ዝተመርዓወ ሰብ ወይ ሰበይቲ ኣቦኡ ዘእተወ ሰብ ኣብ ማእኸሎም ኣሎ። ነዚ ነገር ግን ክዛረብዎ ኣይደፈሩን። ንሃዋርያ ጳውሎስ ግን ፊት ንፊት ክምልሱሉ ድፍረት ነይርዎም። ንምንታይ ኢልና ክንሓትት ከለና፣ ሓደ ዓይነት የዕዋፍ ብሓንሳብ እየን ዝበራ ወይ ዝነፍራ። ስለዚ ሓደ ዓይነት ስለ ዝኾና እተን ኣዕዋፍ ብሓንሳብ ክኸዳ ይኽእላ እየን። ዝተፈለየ ሓሳብ ወይ ዝተፈለየ ኣረኣእያ ኣይነበሮም። ሃዋርያ ጳውሎስ ብዛዕባ እዚ ክዛረብ ከሎ ኣብ ዘሌዋውያን ምዕራፍ 16፣ 17 ከባቢ ክንርኢ ከለና ብዛዕባ መውስቦ፣ ብዛዕባ ዝምድናታት ክዛረብ ከሎ መጽሓፍ ቅዱስ ዘቐምጦ ነገር ኣሎ። ሰብኣይ ወይ ሙሉእ ሰብኣይ ናብ ሰበይቲ ኣቦኡ ክጽጋዕ ከም ዘይብሉ፣ ክቐርብ ከም ዘይብሉ፣ ወይ ብስጋ ዝምድና ዝተዛመደ ሰብ ክጽጋዕ ከም ዘይብሉ ደጋጊሙ እዩ ዝዛረብ። እዚ ኣበይ ንሪኦ ኢልና ተሪኢና፣ ኣብ መጽሓፈ ሳሙኤል ከይድና ክንሪኦ ንኽእል ኢና። ኣብ መጽሓፈ ሳሙኤል ንጉስ ዳዊት ወዱ ኣቢሴሎም ንመንግስቱ ክግልብጥ ምስ ደለየ፣ ዳዊት ምስ ተሰደደ፣ ወዱ ኣቢሴሎም ዝገበሮ ነገር እንታይ ከም ዝኾነ ንፈልጥ ኢና። ኣብ ኣደባባይ ኣውፂኡ ድንኳናት ወይ ቴንዳታት ተኺሉ ነንስተብኡ እንታይ ከም ዝገበረን ንፈልጥ ኢና። ካብኡ ዝተለዓለ ዳዊት ካብኡ ንኔው ምስ ኣንስቱ ኣይተጸግዐን። ዕድሚኡ ከምኡ ወዲእዎ። ደሓር መወዳእታ ኣመሪዖሞ። እሱ ኢና ንርኢ። ከመይ ዓይነት ክቡር ነገር ከም ዝኾነ ኢና ኣብዚ ቦታ ንርኢ። እንደገና እዚ ክንርኢ ከለና ኣብ ዘፍጥረት መወዳእታ ድማ ያዕቆብ ንሮቤል ወዱ ዝተዛረቦ ነገር ኣሎ። ናብ ኣቦኻ ዓራት ደይብካ ኢኻ እሞ ንዓኻ ሕልቅነት ወይ ሹመት ኣይግባኣካን ኢልዎ። ንይሁዳ ሂብዎ ማለት እዩ፣ ነቲ ራብዓይ ወዱ። መጽሓፍ ቅዱስ ከምዝን ወዲ ከምዝን ዓይነት ነገር እንታይ ዓይነት ኮንስኮንስ ከም ዘለዎ የርእየና እዩ። ጳውሎስ ፈሪሳዊ እዩ። ስርዓት እንታይ ከም ዝኾነ ይፈልጥ እዩ። ስርዓታዊ ኣካይዳታት እንታይ ከም ዝኾነ ይፈልጥ እዩ። ስለዚ ንዚ ነገር እዚ ጳውሎስ ኣትሪሩ ዝቃወሞ፣ ኣብ ኣህዛብ ከማን የለን ከምዚ ዓይነት ነገር፣ ሰበይቲ ኣቦኡ ዘእተወ፣ ንዚ ነገር ከማን ክትቃወሙ ዘይትኽእሉ ሰባት ኢኹም እዩ ዝብሎም ዘሎ። ሰበይቲ ኣቦኡ ከም ዘእተወ ይውረየኩም ኣሎ። ክትጉህዩ ዝግብኣኩም ከለኹም ግና ብትዕቢት ተነፊሕኩም ኣለኹም። ጓሂ ክትጉህዩ ዝግብኣኩም ዘይግባእ ነገር እዩ ኮይኑ፣ ዘይግባእ ነገር እዩ ተፈጺሙ። ክትጉህዩ፣ ክትሓዝኑ፣ ኣብ ቅድሚ ኣምላኽ ክትምህለሉ እዩ ዝግባእ ነይሩ። ግን እንደገና ብትዕቢት ትንፍሑ ኢሉ ሃዋርያ ጳውሎስ ንሰብ ቆሮንቶስ ይነግሮም ማለት እዩ። ጓሂ ክስምዓኩም እዩ ዝግባእ፣ ክትጉህዩ ዝግብኣኩም። ጓሂ ኣብ ልብኹም የለን። ገና ብትዕቢት ተነፊሕኩም ኢኹም ዘለኹም። ኣብ ማእኸልኩም ግን ከምዚ ዓይነት ወረ እዩ ዝውረ ዘሎ ኢሉ ይነግሮም ማለት እዩ። ስለዚ እስኻትኩም ጓሂ የብልኩምን፣ ብትዕቢት ተነፊሕኩም ኢኹም። ነቲ ከምዚ ዝኣመሰለ ርኹስ ግብሪ ዝገበረ ግዳ ካብ ማእኸልኩም ዘይተርሕቁ። ከምዚ ዓይነት ክፉእ ግብሪ ዝገበረ ሰብ ካብ ማእኸልኩም ክተርሕቕዎ ኣለኩም እዩ ዝብሎ። እዚ ሰናይ ዝኾነ ኣርኣያ ወይ ሰናይ ዝኾነ ምሳሌ ኣይኮነን። ንሰበይቲ ኣቦኡ ዘእተወ ካብ ማእኸልኩም ክወፅእ ኣለዎ፣ ካብ ማእኸልኩም ክተልግስዎ ኣለኩም ማለት እዩ። ካብ ማእኸልኩም ክለግስ ኣለዎ። ዋላ ሓደ ጸገም የብሉን ኢልኩም ኣብ ማእኸልኩም ክተቐምጥዎ ኣይግባእን እዩ። ክተርሕቕዎ ኣለኩም። ዘይግባእ ነገር እዩ፣ ነውሪ እዩ፣ ነውራም ነገር እዩ። ከምዚ ዝኣመሰለ ርኹስ ግብሪ ዝገበረ ግዳ ካብ ማእኸልኩም ዘይተርሕቕዎ። ሽሕ እኳ ኢሉ፣ ብስጋይ ርሑቕ እንተኾንኩ ብመንፈሰይ ምሳኻትኩም ኣለኹ። ንሳቶም ኣብ ቆሮንቶስ እዮም፣ እሱ ድማ ኣብ ኤፌሶን እዩ ዘሎ። ሽሕ እኳ ብስጋይ ርሑቕ ተኾንኩ ብመንፈሰይ ግን ምሳኻትኩም ኣለኹ። ማለት ኣነ ናይ ክርስቶስ ኣካል እየ፣ ንስኻትኩም እውን ናይ ክርስቶስ ኣካል ኢኹም። ሓደ ኣካል ኢና፣ ካብ ሓደ መንፈስ ሰቲና ኢና። ስለዚ ብመንፈስ ምሳኻትኩም ኣለኹ። ብኣካል ተረዓቁ ኸማን ብመንፈስ ምሳኻትኩም እየ። ተሓባቢርና ኣለና። ሓደ ኣካል ኢና ብክርስቶስ። ናይ ቦታ ርሕቐት ኣይውስነናን። ካብ ሓደ መንፈስ ኢና ሰቲና። ስለዚ ብስጋ ተረሓቁ ኸማን መንፈስ ግን ምሳኻትኩም እየ። ብመን? ብክርስቶስ ኢየሱስ። ስለዚ ኸ እንታይ ይኹን ማለት እዩ? ምሳኻትኩም ኣለኹ። ምሳኻትኩም ከም ዘለኹ ኮይነ ኸኣ ነቲ ከምዚ ዝኣመሰለ ርኽሰት ዝፈጸመ ሰብ ብስም ጎይታ ኢየሱስ ድሮ ፈሪደዮ ኣለኹ ኢሉ። ከምዚ ዓይነት ዝኣመሰለ ሰብ ብጎይታና ብኢየሱስ ክርስቶስ ስም ምሳኻትኩም ኮይነ ፈሪደዮ ኣለኹ። ተኣኪብና ብሓንሳብ ብሓደ ልቢ ፈሪደዮ ኣለኹ ኢሉ ሃዋርያ ጳውሎስ። ናይ ሃዋርያ ጳውሎስ መረዳእታ መንፈሳዊ እዩ። ሃዋርያ ጳውሎስ ዝርድኣሉ ኣረዳድኣ ናይ ክርስቶስ ኣካል፣ ብኣካል ከም ሰብ መጠን ብርሕቀት ተሃለዉ መንፈሳዊ ሓድነት ከም ዘለዎም ግን ኣርጊጹ ዝኣምን ሰብ እዩ ነይሩ። ስለዚ ምሳኻትኩም ኣለኹ። ምሳኻትኩም ከም ዘለኹ ኮይነ ኸኣ ነቲ ከምዚ ዝኣመሰለ ርኽሰት ዝፈጸመ ሰብ ብስም ጎይታ ኢየሱስ ድሮ ፈሪደዮ ኣለኹ። ንስኻትኩም ኣነ ኸኣ መንፈስ ሓይሊ ጎይታ ኢየሱስ ኣብ ዘለዎ ምስ ተኣከብኩም ብመዓልቲ ጎይታ መንፈሱ ምእንቲ ክድሕን ብስግኡ ክቕጻዕ ነዚ ከም ዝኣመሰለ ሰብ ንሰይጣን ኣሕሊፍኩም ሃብዎ። ከመይ ዓይነት ተሪር መርገጺ ሒዙ ይዛረብ ከም ዘሎ ኣብዚ ቦታ ንርኢ። እወ፣ መንፈሱ ክብል ከሎ ኣብ ሓደ ሓደ ቦታ ነፍስ መንፈስ እንዳበለ መጽሓፍ ቅዱስ ይገልጾ እዩ። ካልእ ግዜ ጽቡቅ ጌርና ክንሪኦ ኢና ንዚ። ብጎይታ ግዜ፣ ጎይታ ኣብ ዝመጽኣሉ ግዜ ህያው ክኸውን ክድሕን፣ ስግኡ ግን ንሰይጣን የሕሊፍኩም ሃብዎ ንኽቕጻዕ፣ ናይ ዲያብሎስ መጻወቲ ክኸውን፣ ናይ ሰይጣን መጻወቲ ክኸውን የሕሊፍኩም ሃብዎ። ንምን? ንስግኡ። ነፍሲ ናይ እግዚኣብሔር እያ። ስለዚ ኸ ኣብታ ናይ ጎይታ መዓልቲ ክድሕን፣ ነፍሱ ክድሕን ኢሉ ሃዋርያ ጳውሎስ ይነግሮም ማለት እዩ። ኢየሱስ ኣብ ዘለዎ ምስ ተኣከብኩም፣ ጎይታ ኢየሱስ ኣብ ዘለዎ ምስ ተኣከብኩም፣ ብመዓልቲ ጎይታ መንፈሱ ምእንቲ ክድሕን ብስግኡ ክቕጻዕ ነዚ ከም ዝኣመሰለ ሰብ ንሰይጣን ኣሕሊፍኩም ሃብዎ። ጃህራኹም ጽቡቕ ኣይኮነን። ኣይትጃሃሩ፣ ኣይትተዓበዩ፣ ኣይትጃሃሩ። ጃህራኹም ጽቡቕ ኣይኮነን። ከምዚ ዓይነት ነገር ኣብ ማእኸልኩም ከሎስ ትጃሃሩ፣ ትዕበዩ። እዚስ ኣየጥዕመልኩምን እዩ። ንዚ ኸማን ክተመዓራርይዎ ኣይከኣልኩምን እዩ ዝብሎም ዘሎ። ጃህራ ኣየድልን እዩ፣ ጃህራን ፈኸራን ኣየድልን እዩ ዝብሎም ዘሎ። ጽቡቕ ኣይኮነን። ቁሩብ መባኽዕቲ ንበዘሎ እቲ ብሑቕ ከም ዘብክዖ ዶ ኣይትፈልጡን ኢኹም? ከምቲ ሕጂ ዘለኹሞ ዘይቦኽዐ ሓድሽ ብሑቕ ምእንቲ ክትኮኑ፣ ነቲ ኣረጊት መባኽዕቲ ኣጽሪኹም ደርብይዎ። ከመይ ገንሸል ፋሲጋና ክርስቶስ ተሰዊኡ እዩ። ስለዚ በቲ ኣረጊት መባኽዕቲ ወይ መባኽዕቲ እከይ ሕሰምን ዘይኮነስ ብዘይቦኽዐ እንጌራ፣ ማለት ብቕንዕናን ብሓቅን በዓልና ነኽብር። እቲ ትገብርዎ ዘበለ ኩሉስ ብቕንዕናን ብሓቅን ይኹን እዩ። እቲ ዝመጸጸ ነገር ኣውጺኹም ድፍእዎ። እሱ ዋጋ የብሉን። ብቕንዕና ይኹን፣ ብቲ ኣረጊት ዘይኮነስ ብቲ ሓድሽ ሰብ ፋሲካ ንግበር። ብኡ ኢና ክንገብር ዝግባኣና። እቲ ኣረጊት ሰብ ነውጽኣዮ፣ ንደርብዮ እንዳበለ ይነግሮም። ሃዋርያ ጳውሎስ ንምንታይ እዩ ከምዚ ዓይነት ብተሪር ቃል ዝዛረቦም? ጸሊእዎም ድዩ? ወይስ ክኹንኖም ደልዩ ድዩ? ወይስ ንምንታይ እዩ? ናይ ሃዋርያ ጳውሎስ ቀንዲ ዕላማ ናይ ቆሮንቶስ ቤተ ክርስቲያን ምስ ክርስቶስ ዘለዋ ሕብረት ቅኑዕን ንጹህን ክኸውን ስለ ዝደሊ እዩ። ወይ ከኣ ናይ ቆሮንቶስ ቤተ ክርስቲያን ማሕበር ንክርስቶስ ዘኽብር ህይወት ሒዛ ንጎይታና ንመድሕና ንኢየሱስ ክርስቶስ ምእንቲ ክትጸባበይ ናይ ልቡ ድሌት ንሱ እዩ ሃዋርያ ጳውሎስ። ሃዋርያ ጳውሎስ ንማንም ሰብ ንምኹናን ወይ ዝተፈላለየ ነገር ኣነ ጻዲቕ እየ ንምባልም ኣይኮነን እዚ ዓይነት ዘረባታት ዝዛረብ። ኣብ ምዕራፍ 4 ርኢናዮ ኢና ዝሓለፈ። እዚ ንምንታይ እዩ ዝዛረቦ ዘሎ ተይልና፣ ግቡእ ዘይኮነ ነገር ኣብታ ማሕበር ስለ ዝተራእየን ስለ ዝተሰምዐን፣ ከምዚ ዓይነት ነገር ድማ ከይስዕርር፣ ሱር ከይሰድድ፣ ሱር ሰዲዱ ንማሕበር ኣምላኽ ናብ ደልሃመት ከየእትዋ እዩ። ስለዚ ናይ ሃዋርያ ጳውሎስ እቲ ቀንዲ ዕላማ እንታይ እዩ ተይልና፣ ምቕናዕ እዩ። ብለውሃት መንፈስ ምቕናዕ እዩ። ካልእ ኣጀንዳ የብሉን። ካልእ ዘረባታት የብሉን። ንምንታይ ከም ዝዛረቦም ኣብ ምዕራፍ 4 ክርኢ ንኽእል ኢና። ኣብ ምዕራፍ 4 እንታይ ይብል? ቁጽሪ 14፣ "እዚ ዝጽሕፈልኩም ዘለኹ ከም ፍቑራት ደቀይ ክምዕደኩም እምበር ከሕፍረኩም ኢለ ኣይኮንኩን። ብክርስቶስ ኣላፋት መዕበይቲ እኳ እንተ ኣለውኹም፣ ብዙሓት ኣቦታት የብልኩምን። ከመይ ወንጌል ብምብሳር ኣብ ክርስቶስ ኢየሱስ ዝወለድኩኹም ኣነ እየ። ስለዚ ንዓይ ምሰሉ እናበልኩ እምዕደኩም ኣለኹ። ብዘይ ምኽንያት፣ እዚ ኸኣ ኣብ ኩሉ ስፍራ፣ ኣብ ኩሉን ኣብያተ ክርስቲያን ከመይ ገይረ ከም ዘምህር፣ መገደይ ብክርስቶስ ኢየሱስ ምእንቲ ከዘኻኽረኩም፣ እቲ ፍቑር ወደይ ብጎይታይ እሙን ጢሞቴዎስ ሰዲደልኩም ኣለኹ" ኢልዎም። ሃዋርያ ጳውሎስ ምኽንያቱ፣ እዚ ዝጸሓፈሎም ምኽንያት ንምንታይ እዩ ተይልና፣ ክምዕደኩም እምበር ከሕፍረኩም ኢለ ኣይኮንኩን። ክምዕዶም ከም ፍቑራት ደቁ፣ ደቀይ እዩ ዝብሎም። ብወንጌል ዝወለዶም ደቁ እዮም። ብወንጌል ዝወለዶም ደቁ ስለ ዝኾኑ፣ ዋላ ዝኾነ ተኾነ ከሕፍሮም ኣይኮነን ዝጽሕፍ ዘሎ ወይ ዝዛረቦም። ስርዓት ክህልዎም፣ ዲሲፕሊን ዘለዎ መንፈሳዊ ህይወት ክነብሩ፣ ስርዓት ዘለዎ ኣካይዳ ክኸዱ፣ እሱ እቲ ቀንዲ ዕላምኡ፣ ካልእ ነገር ኣይኮነን። ሃዋርያ ጳውሎስ፣ ናይ ሃዋርያ ጳውሎስ መልእኽትታት ክንሪኦ ከለና ሙሉእ ምቕናዕ እዩ። ከቕንዕ፣ ብቕንዕና ከቕንዕ ክትስእ ከሎ ኢና ንርኢ። ካልእ ሃቐና ወይ ኣብ ውሽጡ ገለ ዝተደጎለ ኣጀንዳ ነይርዎ ኣይኮነን። ኣብ ውሽጡ ናቱ መበገሲኡ ዝዛረበሉ እንታይ እዩ እንተኢልና፣ ፍቕሪ እዩ፣ ካልእ ነገር ኣይኮነን። እዚ ዝጽሕፈልኩም ዘለኹ ከም ፍቑራት ደቀይ፣ በቃ ፍቑራት ደቀይ ኢኹም። ብዚ ምኽንያት እየ ዝጽሕፈልኩም ዘለኹ። ብዚ ምኽንያት እየ ዝጽሕፍ ዘለኹ። ንወዱ ዘፍቅር ኣቦ ኩሉ ሻዕ ወዱ ኣብ ጥዑይ፣ ኣብ ጽቡቕ ነገር ክውዕለሉ ይምዕዶ እዩ። ክጋገ ከሎ እዚ ጌጋ እዩ፣ እዚ ኣይግበርን እዩ፣ እዚ ጽቡቕ ኣይኮነን፣ እዚ ኣይጠቕመካን እዩ፣ እዚ መወዳእታ ከይዱ ከይዱ ዘምጽኦ ነገር ኣለዎ ኢሉ እዩ ዝመኽሮ። ከምኡ ማለት እዩ። በቃ ሓደ ወላዲ ንውሉዱ ከም ዝመክር ብዚ መንፈስ እዚ እዩ ሃዋርያ ጳውሎስ ዝዛረብ። ብዙሓት ኣቦታት የብልኩምን ኢልዎም። ትኽክል። ከመይ? ብክርስቶስ ኣእላፋት መዕበይቲ እኳ እንተ ኣለውኹም፣ ብዙሓት ኣቦታት የብልኩምን። ብዙሓት ኣቦታት የብልኩምን። ስለ ዘይብልኩም ዝምዕደኩም፣ መገዲ ዘርእየኩም የለን ማለት እዩ። ስለዚ ብወንጌል ስለ ዝወለድኩኹም ከም ኣቦ ኮይነ ንዓኻትኩም ክመርሓኩም እየ እዩ ዝብሎም ዘሎ። ናይ ቆሮንቶስ ቤተ ክርስቲያን ኣመንትን ኣገልገልትን ዝነበሩ ንሃዋርያ ጳውሎስ ዝነበረ መልሲ ወይ ፊድባክ ጽቡቕ ኣይነበረን። ንዚ ኩሉ ተጻዊሩ ግን እቲ ቀንዲ ኣብ ልቡ ዝተቐመጠ ነገር ንኽገብሮ ዝድርኾ ፍቕሪ እዩ ነይሩ። እምበር ናይ ቆሮንቶስ ቤተ ክርስቲያን ዝነበሩ ኣመንቲ ባህርያቶም ኣሰጋሪ እዩ ነይሩ። ፈላጣት ከም ዝኾኑ ይሓስቡ፣ ግን ምንም ኣይፈልጡን። መንፈሳውያን ከም ዝኾኑ ይሓስቡ፣ ግን ገና ኣይበጽሕዎን። ቆልዑት እዮም፣ ገና ስጋውያን ምዃንኩም እንዳበለ እዩ ዝነግሮም። ዝኾኑ ዝመስሎም ግን ዘይኮኑ። እዚ ድማ ብጣዕሚ ከቢድ ነገር እዩ። ሰብ ዝኾነ ይመስሎ ግን ኣይኮነን። ዝበጽሖ ይመስሎ ግን ኣይበጽሖን። ሓደጋ እዩ ከምዚ ዓይነት ነገር። ብፍላይ ናይ ፍልስፍና መጽሓፍትታት ዘንብብ ሰብ ንሓድሓደ ፈላስፋታት መጽሓፍ ስለ ዘንበበ ፈላስፋ ዝኾነ ዝመስሎ ሰብ መዓት እዩ። ዝገርመኩም ብዙሕ ሰብ ከምኡ ኣሎ። ብዙሕ ናይ ፍልስፍና መጽሓፍ ሰባት ስለ ዘንበቡ ኖም ፈላስፋታት ክኾኑ ቅኑዓት ኣመንቲ ኸማን ገና ኣይኮኑን። ስለዚ ሃዋርያ ጳውሎስ ከቕንዖም እዩ እቲ ቀንዲ ዕላማ። ኣነ ናባኻትኩም ክመጽእ ከለኹ ኢልዎም፣ ብዘስድዕ ዘረባ ኣይኮነን፣ መንፈስን ሓይልን ብምግላጽ እምበር፣ ብጀካ ኢየሱስ ክርስቶስ ካልእ ነገር ከይፈልጥ ቆሪጸ እየ መጸ ኢልዎ። እዚ ብዛዕባ እቲ ናይ ፍልስፍና ነገር እዩ። ዘረባታት ጥራይ ኣይኮነን፣ ሓይሊ ነይርዎ። እስኻትኩም ወንጌል ክትቅበሉ ከለኹም ብሓይሊ ኢኹም ተቐቢልኩሞ። ሕጂ ድማ ዲሲፕሊን የድልየኩም እዩ። ክርስቶስ ተቐቢልኩሞ ኢኹም። ሕጂ ድማ ናይ ሞራል ሕቶ ኣሎ። እሱ ክተመዓራርይዎ ክትክእሉ ኣለኩም። ነዚ ድማ ከዐርየኩም ዝኽእል ኣነ እዩ ዝብሎም ዘሎ። ካልእ መጺኡ ዝምዕደኩም የለን፣ ዝመኽረኩም የለን። እንዳሰሓቐ ናብ ገደል ክትከይድ ከለኻ ክርትም ኢሉ ይስሕቕ ማለት እዩ። ብፍሽኽታ ክትከይድ ከለኻ የርእየካ፣ ናብ ገደል ክትኣቱ ከለኻ ክርትም ኢሉ ይስሕቕ። ኣብ ቅድሜኻ ክርትም ኢሉ ይስሕቕ ደሓን። ስለዚ ናብ ገደል ከይትጸድፉ፣ ብፍሽኽታ ናብ ዓመጻ ክትከዱ ዘበረታትዑኹም ኣይጠቕሙኹምን እዮም። ደሓር ኣብ ገደል ምስ ኣተኹም ክርትም ኢሎም ክስሕቑ እዮም። ስለዚ ከም ኣቦ ድማ ኣነ ኣብ ገደል ምስ ኣተኹም ከይትሰባበሩ፣ ከይትወድቁ ይምዕደኩም ኣለኹ። እዚ እዩ ዝብሎም ዘሎ። ካልእ ሃቐና የብሉን። ሃዋርያ ጳውሎስ ካብ ፍቕሪ ዝደረኸ እዩ ምኽሩ፣ ካብ ፍቕሪ ዝደረኸ እዩ ዝወቕሶም፣ ካብ ፍቕሪ ዝደረኸ እዩ ስርዓት ክሒዙ ዝመኽሮም። ካልእ ሞቲቭ ወይ ካልእ ሃቐና ኣብ ልቡ የለን። ስለዚ እዚ ዝጽሕፈልኩም ዘለኹ ከም ፍቑራት ደቀይ ክምዕደኩም እምበር ከሕፍረኩም ኢለ ኣይኮንኩን። ብክርስቶስ የኣላፋት መዕበይቲ እኳ እንተለውኹም ብዙሓት ኣቦታት የብልኩምን። ስለዚ እንታይ ይቕድም ማለት እዩ? ፍቕሪ። ፍቕሪ ይቕድም ማለት እዩ። ቅድሚ ምስባኽ፣ ቅድሚ ምምዓድ፣ ቅድሚ ምጽላይ ፍቕሪ ይቕድም ማለት እዩ። ፍቕሪ ደሪኽዎ እዩ ከምዚ ዓይነት ዘረባታት ዝዛረቦም ማለት እዩ። እግዚኣብሔር ይመስገን። ቀጺሉ ዝተዛረቦ ነገር እንተሃልዩ ካብ ቁጽሪ 8፣ ካብ ቁጽሪ 9 ከምዚ ኢሉ፣ ኣብታ መልእኽተይ ምስ ኣመንዝራታት ኣይትጸንበሩ ኢለ ዝጸሓፍኩልኩም ነይራ። ግናኸ ምስቶም ናይዛ ዓለም እዚኣ ኣመንዝራታት ወይስ ስሱዓት፣ ከተርትን ወይ መምለኽትን ጣኦትን ማለተይ ኣይኮነን። መምለኽቲ ጣኦታት ማለተይ ኣይኮነን። እንተዘይኮነስ ካብዛ ዓለም እዚኣ ክትወጹ ምተገባኣኩም ነይሩ። ኣነ ግና ምስ ሓደ ሓው እናተባህለስ ኣመንዝራ ወይ ስሱዕ ወይ መምለኺ ጣዖት ወይ ተጻራፊ ወይ ሰካር ወይ ከታር ዝኾነ ሰብ ከይትጽንበሩ፣ ምስ ከምዚ ዝበለ ሰብ ከኣ ከቶ ከይትበልዑ እየ ዝጸሓፍኩልኩም። ነቶም ካብ ክርስትና ወጻኢ ዘለዉ ዝፈርድ እንታይ ገዲሽኒ? ንስኻትኩምሲ ነቶም ኣብ ውሽጢ ክርስትና ዘለዉ ዶ ኣይኮንኩምን እትፈርዱ? ነቶም ካብ ክርስትና ወጻኢ ዘለዉ ግና ኣምላኽ እዩ ዝፈርዶም። እምበኣር ነቲ ነውሪ ዝገብር ሰብ ካባኻትኩም ኣውጽእዎ። ጳውሎስ ኣብዚ ክልተ ነገር ይዛረብ። ኣነ ፈሪደዮ ይብል። እንደገና ድማ ነቶም ኣህዛብ ኣይኮንኩን ዝዛረብ ዘለኹ፣ እቶም መምለኽቲ ጣዖት፣ እቶም ናታቶም መገዲ ዘለዎም ኣይኮነን ዝዛረብ ዘለኹ። ኣብ ውሽጥኹም ንዘሎ እዩ ክትፈርዱ፣ ዲሲፕሊን ክትገብሩ። ነቶም ኣህዛብ ወይ ነቶም ጣዖታት ዛምልኹ ከምኡ ዝገብሩ ኣምላኽ እዩ ዝፈርዶም። ኣነ ብዛዕባኦም ኣይኮንኩን ዝዛረብ ዘለኹ እዩ ዘረብኡ። ብዛዕባኦም ኣይኮንኩን ዝዛረብ ዘለኹ፣ ኣብ ማእኸልኩም ንዘሎ እዩ። እቶም መምለኽቲ ጣዖታት፣ እቶም እከይ ገበርቲ፣ እቶም ስሱዓት ባዕሉ ኣምላኽ ክፈርዶም እዩ። ብዛዕባኦም ዘይኮነስ ኣብ ማእኸልኩም ንዘለዉ። ስለዚ እንታይ ይብል ኣሎ? ዲሲፕሊን ክትገብሩ ክተትሕዙ ኣለኩም ሓደ። እቲ ካልኣይ ግን ኣህዛብ ዝፈርዶም ባዕሉ ኣምላኽ እዩ። ኣብኡ እንታይ ገዲሽና ኣነ እዩ ዝብል ዘሎ። እሱ ናተይ ካታጎሪ ኣይኮነን። ንዓይ ዝምልከተኒ ብወንጌል ሓቂ ጥራይ ተተጸንቢሮም ኣብ ናይ ክርስቶስ ኣካል ተመጺኦም ጥራይ እዩ እዩ ዝብሎም ዘሎ። ንደገ ዘይኮነስ ንውሽጥኹም ክትርእዩ ኣለኩም። ኣብ ውሽጥኹም ዘሎ ክተጽርይዎ ክትክእሉ ኣለኩም እዩ ዝብሎም ዘሎ ሃዋርያ ጳውሎስ። ስለዚ እንታይ ማለት እዩ? እዚ ክዛረብ ከሎ ሃዋርያ ጳውሎስ ኣብ ውሽጢ ዘሎ ክተጽርዩ ኣለኩም፣ እቲ ነውራም ነገር ክለግስ ኣለዎ። እምበኣር ነቲ ነውሪ ዝገበረ ሰብ ካባኻትኩም ኣውጽእዎ። እቲ ነውሪ ዝገበረ መን እዩ? ንሰበይቲ ኣቦኡ ዘእተወ ሰብ ኣብ ማእኸሎም ነይሩ። ስለዚ ነውሪ እዩ፣ ኣይግባእን እዩ ማለት እዩ። ዘይግቡእ ነገር እዩ ተፈጺሙ። ስለዚ ነዚ ነገር እዚ ስርዓት ክሕዝ ኣለዎ። እዚ ነገር እዚ መገዲ ክሕዝ ኣለዎ። ተዘይሒዙ ክስዕርር እዩ ማለት እዩ። ስለዚ ናይ ሃዋርያ ጳውሎስ መልእኽቲ እንታይ እዩ? ዲሲፕሊን የድሊ እዩ እዩ ዝብል ዘሎ። ስርዓት የድሊ እዩ። ንቡር ኣይኮነን እዩ ዝብል ዘሎ። ንቡር ዘይኮነ ነገር እዩ ዝፍጸም ዘሎ። ንቡር ዘይኮነ ነገራት እዩ ኣብ ማእኸልኩም ዘሎ። ስለዚ እዚ ነገር እዚ ስርዓት ክሕዝ ኣለዎ። ንቡር ዘይኮነ ነገር ክውገድ ኣለዎ። ካብ ማእኸልኩም ክወፅእ ኣለዎ። ስርዓት ክሕዝ ኣለዎ እዩ። እቲ ቀንዲ ነገር ንሱ እዩ። ዲሲፕሊን ክህልው ኣለዎ። ካብ ንቡር ወፃኢ ዝኾነ ነገር ክግበር የብሉን እዩ። እግዚኣብሔር ይመስገን። ሃዋርያ ጳውሎስ ነዚ ክዛረብ ከሎ ዝተዛረበሉ ምኽንያት ርኢናዮ ኢና። ዝጸሓፈሎም ምኽንያት፣ እዚ ዝጽሕፈልኩም ዘለኹ ከም ፍቑራት ደቀይ ክምዕደኩም እምበር ከሕፍረኩም ኢለ ኣይኮንኩን። ብክርስቶስ ኣእላፋት መዕበይቲ እኳ እንተለውኹም ብዙሓት ኣቦታት የብልኩምን እዮም። ዝመኽሩኹም የለውን። ዝምዕዱኹም የለውን፣ መገዲ ዘርእዩኹም የለውን እዩ ዝብሎም ዘሎ። ዘዕብዩኹም ግን ኣለዉ። ሞግዚት ማለት እዩ። ሞግዚት ኣለዉ ዘዕብዩ። ከም ኣቦ ግን ናብቲ መንፈሳዊ ምልኣት ዘብጽሑኹም ሰባት የድልዩኹም እዮም። እዚ ብጣዕሚ ወሳኒ ነገር እዩ። ኣብ ክርስትና ህይወት ሜንቶርሺፕ ኣድላይ ነገር እዩ። ሜንቶር ዘይግበር ኣገልጋሊ፣ ሜንቶር ዘይግበር ኣማኒ መንፈሳዊ ህይወቱ ክዓቢ ኣይክእልን እዩ። ብዝኾነ ይኹን መገዲ ንበይኑ ክጽሊ ይኽእል እዩ፣ መጽሓፍ ቅዱስ ከጽንዕ ይኽእል እዩ፣ ክዝምር ይኽእል እዩ፣ ዝተፈላለየ ኣክቲቪቲታት ክገብር ይኽእል እዩ። ሜንቶር ክትግበር ከለኻ ጸጋ ኢኻ ትካፈል። ሓደ ብጣዕሚ ዘገርም ነገር እዩ። ሜንቶር ክትግበር ከለኻ ሜንቶር ዝገብረካ ሰብ መን እዩ? እሱ ብጸጋ ኣምላኽ ዝተመልአ፣ ናብቲ መገዲ ሓቂ ዝመርሓካ፣ መንፈሳዊ ህይወትካ ንኽትዓቢ፣ እቲ ናትካ ዝኾነ ነገር ዝስከመካ ሰብ ክኸውን ኣለዎ። እቲ ናትካ ነገር ሒዙ ንቕድሚት ዝወስደካ፣ ዝጽልየልካ፣ ዝምዕደካ ኣድላይ እዩ። እዚ ሓደ ኣማኒ ወይ ኣገልጋሊ እዚ ተዘይብሉ እንታይ እዩ ዝኸውን? መወዳእትኡስ እንታይ እዩ ኢልና ክንሓትት ግድን እዩ። ሜንቶር ኣድላይ እዩ። መንፈሳዊ ኣቦ ማለት ዝስከመካ ማለት እዩ። ብፍቕሪ ዝምዕደካ ማለት እዩ። ክሕመካ ክእል እዩ፣ ግን ክምዕደካ እዩ። ቀጨውጨው ከብለካ ክእል እዩ፣ ግን ክምዕደካ እዩ። ክተንጸርጽር ትኽእል ኢኻ፣ ግን እቲ ሓቂ ክነግረካ እዩ። ከይርዳእካ ይኽእል እዩ፣ ድሒሩ ግን ክርዳእካ እዩ። ኣድላይ ነገር እዩ። መበል 21 ክፍለ ዘመን፣ ብፍላይ ድማ ኣብ ስደት፣ ኣብ ሰሜን ኣሜሪካ፣ ኣብ ሓበሻ ኮሚኒቲ እቲ ሓደ ጸገም እሱ እዩ። ሜንቶር ዘለዎም ሰባት በጻብዕቲ ዝቑጸሩ እዮም። በጻብዕቲ ዝቑጸሩ ሰባት እዮም። ሜንቶር ሰብ ዝግበር ስለ ዝወደቐ ብሓጢኣት ኣይኮነን፣ ወይ ስለ ዝደኸመ ኣይኮነን። ብዙሕ መንፈሳዊ ሕቶታት ኣለዎ ሰብ ክነግረኩም። ብዙሕ ውሽጡ ሕቶ ኣለዎ። ስነ መለኮታዊ ሕቶ ኣለዎ። ዘይተረድኦ መንፈሳዊ ሓቅታት ኣሎ። ንዚ ኩሉ እዚ መልሲ ዝኸውን ክህቡኻ ዝኽእሉ ሰባት ክተናዲ ኣለካ። እዚ ድማ ብፍትወትካ ኢኻ ትገብሮ። ሰብ ከገድደካ ኣይኽእልን እዩ። ተዘይኮይኑ ከምዛ ጸሓይ ዝሃረማ ቆጽሊ እንዳቐምሰለ እዩ ህይወት ዝኸይድ። ስለዚ እንታይ ማለት እዩ? ነቲ ዘይረኣኻዮ ዘርእየካ፣ ነቲ ጽቡቕ መሲልካ ዝሓዝካዮ፣ ኖ፣ ኖ፣ እዚ ጽቡቕ ኣይኮነን፣ እዚ እዩ እቲ መገዲ ዝብለካ የድልየካ እዩ። ነዊሕ መገዲ ክትከይድ ተደሊኻ፣ ነዊሕ መገዲ ክትከዲ ተደሊኺ፣ ከም ኣገልገልቲ፣ ከም ኣመንቲ፣ ከም ቅዱስ ካህናት ንመንግስቱ ዝተሓረየ ህዝቢ ኣድላይ እዩ። ቀዳመ ሰንበት፣ ሰንበትን ሰንበት ሰንበት ጥራይ ቃል ኣምላኽ ተሰቢካ፣ ብሚድያ፣ ብሶሻል ሚድያ ቃል ኣምላኽ ሰሚዕኻ መንፈሳዊ ህይወት ክዓቢ ይኽእል ድዩ ኢልና ክንሓትት ክንክእል ኣለና። መንፈሳዊ ነገር ስቕ ኢሉ ኣየንጠብጥብን እዩ ወይ ስቕ ኢሉ ኣይመልእን እዩ። ኣብ ግዜ ውሽጢ ዝውህለል እዩ። ስለዚ እንታይ የድሊ ተይልና፣ መንፈሳዊ ኣቦ ማለት እዩ። እዚ ጽሕፈልኩም ዘለኹ ከም ፍቑራት ደቀይ ክምዕደኩም እምበር ከሕፍረኩም ኢለ ኣይኮንኩን ኢሉ። በቃ ከሕፍረኩም ኣይኮንኩን ዝዛረብ ዘለኹ፣ ክምዕደኩም ኢለ። ስለዚ ማዕዳ ኣድላዪ እዩ። ግን መን ይምዕደካ? ብቓል ኣምላኽ ፍልጠት ጥራይ ዝተመልአ? ኖ፣ ብጸጋ ኣምላኽ፣ ብቕብኣት ኣምላኽ ዝተመልአ። ፈራዳይ ድዩ ኾናናይ ወይስ ኣቕናዓይ? እዚ ክትፈልጦ ክትክእል ኣለካ። ንቐጻልነትካ እዚ ኣድላዪ እዩ። ወላዲ ብውሉዱ ዋላ ዝገበረ ተገበረ ኣይፈርዶን። ንግዚኡ ኩሩ ኸውን እምበር ተመሊሱ ወደይ እዩ ዝብሎ። ወደይ፣ ደሓን ዲኻ? ከመይ ኣለኻ? ከመይ ትኸውን? ከመይ ትኸውን ኣለኻ ዝወደይ? ኣታ ከመይ ኣለኻ? ኣታ ከመይ ኣለኻ ዝወደይ? ንዓስቲ ደሓን ዝሓለፈ ይትረፍ፣ ንዓሞ ብፍቕሪ ዝቕበለካ ኣቦ ከምኡ እዩ ዝሓቕፈካ፣ ይደልየካ። ዋላ ክንዲ ሰብ ኣኺልካ፣ ዋላ ሙሉእ ሰብ ኮይንካ፣ ገና ከም ቆልዓ እዩ ዝሓስበካ። ገና ከም ቆልዓ እዩ ክጓስየካ ዝደሊ። እዚ ኣባታዊ ፍቕሪ እዩ። ኣባታዊ ፍቕሪ ድማ ካብ ኣምላኽ ዝወሃብ ጸጋ እዩ። ኣባታዊ ፍቕሪ፣ ሃዋርያ ጳውሎስ ኣባታዊ ፍቕሪ ኣብ ልቡ ስለ ዝፈሰሰ፣ ነቲ ቅኑዕ ዝኾነ ነገር ከርእዮም፣ ነቲ ቅኑዕ መገዲ ከርእዮም እዩ ተበጊሱ። እግዚኣብሔር ይመስገን። ኣብዚ ግዜ እዚ እቲ ኣባታዊ መንፈስ የድሊ እዩ። ኣባታዊ ፍቕሪ የድሊ እዩ። እወ፣ እዚ መንፈስ እዚ፣ እዚ ጸጋ እዚ የድሊ እዩ። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። እወ፣ ብትዕቢት እንዳተዛረቡ ከቕንዕ ዝኸይድ ኣባታዊ መንፈስ ጥራይ እዩ። ካልእ ክኸውን ኣይክእልን እዩ። ሞያተኛ ተኾይኑ እንታይ ኣቃሊስኒ ኢሉ ገዲፉካ እዩ ዝኸይድ። ናይ ባዕሉ ጉዳይ። ቻው። ኣባታዊ ፍቕሪ ዘለዎ ግን ደድሕሬኻ እዩ ዝመጽእ። ይሓተካ፣ ይርእየካ፣ ይጓስየካ። ሃዋርያ ጳውሎስ ኣብ ኤፌሶን ተቐሚጡ ናብ ቆሮንቶስ የማዕዱ። እዚ ኣባታዊ ፍቕሪ እዩ። ኣባታዊ ፍቕሪ ብቦታ፣ ብግዜ፣ ብኹነታት ኣይውሰንን እዩ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ክንጽሊ ኢና። ኦ ጎይታ ኢየሱስ ክርስቶስ፣ ቃልካ ህያው እዩ። ዘለኣለማውን ህያውን ዝኾነ ቃልካ፣ ዘለኣለማውን ህያውን ዝኾነ መንፈስካ፣ እቲ ኣባታዊ ፍቕርኻ፣ እቲ ኣባታዊ መንፈስካ ክተፍስስ፣ በዚ መንፈስ እዚ ኣገልገልቲ ከተተስእ፣ ኦ ጎይታ ኢየሱስ ክርስቶስ ንጽሊ ኣለና። ብቕኑዕ ልቢ፣ ብኣባታዊ ፍቕሪ ናብ ቅኑዕ ዝመርሑ፣ ንህያውነት ቅዱስ እግዚኣብሔር ዝተግሁ፣ ከም ዝኣመሰሉ ኣብዚ ወለዶ እዚ ከተልዕል ጸጋ መንፈስካ ክፈስስ የሱስ ክርስቶስ ንጽሊ ኣለና። ብፍቕርን ብምሕረትን ብቕንዕናን ብለውሃትን ንቓል ሓቂ ዝገልጹ፣ ናብ ቅኑዕ ጎደናታት ዝመርሑ እዚ ክትገብር ንጽሊ ኣለና። ስለ ትገብሮ ነመስግነካ ኣለና። ክብርን ምስጋናን ውዳሰን ንዓኻ ይኹን። ብክቡር ወድኻ ብኢየሱስ ክርስቶስ ስም ኣሜን።